ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ሎም ዘዳለናልኩም መደብ ብዛዕባ እቲ ግዜ ብምሃብ ደፋእ ኢሉ ጥዑማትን ዘይምነዋን ደርፍታት ዘፍሪ ንፉዕ ድምጻዊ፣ ክራሪስት፣ ብልምዲ እውን ጊታርን ኪቦርድን ዝሃርም ዝነበረ ስነ ጥበባዊ ኣሌክሳንደር ካሕሳይ ሳንድሮ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። ኣሌክሳንደር ካሕሳይ ሳንድሮ ካብቲ ቅድሚ ሕጂ ዘይዝውተር ፍሉይ ነገር ዝገበሮ፣ ንቓለ መሕትቱ ነቶም ጋዜጠኛታት ንስለቶም ነዛ ሃገር ዝወደቑ ሰማእታት ንኽዝክሩ ብምዝኽኻር እዩ። ኩሉ ሰብ ክስዕቦ ዘለዎ ኣርኣያ ዝኸውን ኣብነታዊ ተግባር ብምዕያይ ቃለ መሕትቱ ፈሊምዎ። ኣሌክሳንደር ካሕሳይ ሳንድሮ ኣብዚ እዋን ስነ ጥበባዊ ስርሓቱ ዘቕርበላ ሳንደር ኢንተርቴይንመንት ትብል ሓዳሽ ዩቲዩብ ቻነል ከፊቱ ኣሎ። እቲ ምኽንያት ክዛረብ እንከሎ ኸኣ ከምዚ ይብል። ነዛ ቻነል ካብ መሰል ደራሲ ኮፒራይት ክድሕን ኢሉ ከም ዝኸፈታ እዩ ኣሌክሳንደር ዝዛረብ። ምኽንያቱ ደርፍኻ ናብ ሓደ ዩቲዩብ ቻነል ምስ እትሸጦ ናቶም እምበር ናትካ ኣይኮነን። ከተመሓይሾ፣ ከተሐድሶም፣ ኣብ ካልእ እዋን ክትደርፎ ድማ ኣይትኽእልን። ኣብ ርእሲ እዚ ኣብ ክንዲ ብወነንቲ ዩቲዩብ ቻነላት ተመሪሑ ስነ ጥበባዊ ፍርያት ዘቕርብ፣ ካብኦም ናጻ ኮይኑ ብናይ ባዕሉ ሓሳብ ንሰማዕቱ ንምቕራብ እዩ። ሳንድሮ ነዛ ዝኸፈታ ሓዳሽ ዩቲዩብ ቻነል ናቱ ስነ ጥበባዊ ስርሓት ጥራይ ክጽዕነላ ኣይኮነን መዲቡ። ንሱ ሓደ ኣባል ናይዛ ዩቲዩብ ቻነል ኮይኑ ስነ ጥበባዊ ስርሓቱ እናቐመጠ፣ ነዛ ቻነል ግን ካልኦት ክኢላታት እዚ ዓውዲ ከም ዝመርሕዋ ይዛረብ። ዝተፈላለየ ንሕብረተሰብ ዝምህሩን ዘዘናግዑን ደርፍታት፣ ፊልምታት፣ ሰነዳዊ ፊልም፣ ቃለ መሕትት ክዝርግሕ ምዃኑ እዩ ኸኣ ሳንድሮ ቃል ዝኣቱ። ሳንድሮ ስነ ጥበበኛን ሕብረተሰብን ፈረስን ሰረጋላን እዮም ኣብ ዝብል ኣምር ክምልስ እንከሎ ከምዚ ይብል። እቲ ፈረስ ስነ ጥበባዊ እዩ ክኸውን ዘለዎ። እቲ ብሰረገላ ተመሲሉ ዘሎ ሕብረተሰብ ከኣ ናብቲ ደልይዎ ዘሎ ሓሳብ፣ ሕልሚ ከምጽኦ ኣለዎ። እምበር ሕብረተሰብ ከምዚ እዩ ዝፈቱ እናበልካ በዚ ርድኢት ክትከይድ ጽቡቕ ከም ዘይኮነ እዩ ዝዛረብ። ምኽንያት ከብርህ እንከሎ ኸኣ ፈረስ እዩ ነቲ ኣብ ሰረጋላ ዘሎ ሰብ ዝመርሖ እምበር፣ እቲ ፈረስ ነቶም ኣብ ሰረጋላ ዘለዉ ሰባት ከምዚ እዮም ዝደልዩ እናበለ ናብ ድሌት እቶም ኣብ ሰረጋላ ዘለዉ ሰባት ክጥወ የብሉን በሃላይ ሳንድሮ። ኣሌክሳንደር ካሕሳይ ኣብ 1988 ኣብ እምባ ጋልያኖ ተወሊዱ ዝዓበየ ውዑይ ቆልዓ እዩ ነይሩ። ኣብ እምባ ጋልያኖ ሳንድሮ ብጽቡቕ ማሕበራዊ ህይወት ከም ዝዓበየ እዩ ዝገልጽ። ሳንድሮ ወዲ 6 ዓመት ቆልዓ እንከሎ ገና ደርፊ እንታይ ምዃኑ ትርጉሙ ከይፈለጠ እዩ ደሪፉ። ሳንድሮ ተምሃራይ ካቴድራል መዋእለ ህጻናት እንከሎ እዩ ኣብ መዕጸዊ ቤት ትምህርቲ ደሪፉን ሳዕሲዑን። ድሕሪ እዚ ኣብ መዕጸዊ ቤት ትምህርትታት ደርፊ የቕርብ ነበረ። ካብዚ ቀጺሉ ሳንድሮ ናብ ጓይላ ኣለዎ ዝተባህለ ቦታታት ይኸይድ ነይሩ። ዓበይቲ ደቂ ገዛውቱ ኣብ ኣንጎሎ ናይ ገዛውቶም ኮይኖም ክራር ይሃርሙ ስለ ዝነበሩ እውን ሳንድሮ ምስኦም እናኸደ ይሰምዕ፣ ደሓር ድማ ክፈታትን ጀሚሩ። ዓቕሙን ክእለቱን እናበረኸ ምስ ከደ ኸኣ ሳንድሮ ናብ ጓይላ ምጽዋት እዩ ሰጊሩ። ድሕሪ እዚ ኣብ 2000፣ 2001 ኣቢሉ ኸኣ ከም ጓይሊስታ ንፈለማ እዋን ኣብ መድረኽ ደይቡ። ኣይጸንሐን፣ ኣብ 2002 ናቱ መርዓ ሒዙ ክጻወት ጀሚሩ። ኣብዚ እዋን ሳንድሮ ምስ ዳዊት ካሕሳይ ዝበሃል ጓይላ ዝጻወት ምዕባይ ሓዉ ኣብ ገዛውቶም ናብ ዝነድቕ ዝነበረ ሰብኣይ ብምኻድ ጣውላ ክህቦም ይሓትዎ። እቲ ሰብኣይ ስለ ዝሃቦም ከኣ ክራር ሰሪሖም ይለማመዱ ነበሩ። ሳንድሮ ጎኒ ጎኒ ምጽዋት ጓይላ ኣብ ካልኣይ ደረጃ ቤት ትምህርቲ ኣስመራ ሓፈሻዊ እንከሎ ምስታ ሌላ እትበሃል ዝነበረት ጉጅለ ባህሊ ናይ ቤት ትምህርቲ ተጠርኒፉ ዓቕሙ የበርኽ ነይሩ። ኣብዚ እዋን ሳንድሮ ኣብ ገዛውቶም ኮይኑ ክራር ክሃርምን ኣብ ናይ ኣስመራ ሓፈሻዊ መደብ ክሳተፍን ዝርእዮ ዝነበረ ብኢደ ታደሰ ዝተባህለ ወዲ ገዛውቱ ዓቕምን ብቕዓትን ሳንድሮ ስለ ዝፈልጥ ናብታ ንሱ ዝጥርንፋ ዝነበረ ጉጅለ ባህሊ ማትኣ ንኽኣቱ ነገሮ። ሳንድሮ እውን በዚ ሓሳብ ስለ ዝተሰማምዐ ኣብ 2005 ናብ ጉጅለ ባህሊ ማትኣ ተጸንበረ። ኣብዛ ጉጅለ ሳንድሮ ካብ ጓይላ ወጻኢ ብዙሕ ከም ዝተማህረ እዩ ዘዕልል። ኣብ ማትኣ ብዙሕ ከይጸንሐ ኸኣ ናብዛ ሕጂ ጉጅልኡ ዘላ ከዋኽብቲ ሪም ሰገረ። ሳንድሮ ክፍትን ኢሉ ምስቶም ምስኡ ኣብ ጉጅለ ባህሊ ማትኣ ዝነበሩ ደረፍቲ ናብ መዕረፊ ከዋኽብቲ ሪም ዝነበረ ኤክስፖ ኸደ። ጊታሪስታ ናይ ጉጅለ ባህሊ ከዋኽብቲ ሪም ዘሎ ናኦድ ኣብቲ እዋን ንሳንድሮ ጊታር ከም ዝጻወት ይፈልጦ ስለ ዝነበረ ይጽውዖ እሞ፣ ሳንድሮ ነታ ጊታር እናሃረማ እንከሎ ኣብቲ እዋን ጠርናፊኦም ዝነበረ ነጋሲ ገብረድንግል ይሪኦ። ከም ጊታሪስታ ኮይኑ ንኽጻወት ድማ ፈቐደሉ። ነቶም ምስ ሳንድሮ ዝመጹ ደረፍቲ ግን ደረፍቲ መሊኦም ከም ዘለዉ ነጊሩ ኣፋነዎም። ድሕሪ እዚ ሳንድሮ ማይክሮፎን ምስ ሓዘ ጊታር ከይትሕዝ ተባህለ። ኣብዛ ጉጅለ ሳንድሮ መጀመርታ ናይ ዮሃንስ ትካቦን ደበሳይ መሓርን ደርፍታት ብምድጋም ዓቕሙ ድሕሪ ምዕባይ ናቱ ደርፊ ከውጽእ ከኣለ። ሳንድሮ ክሳብ ሕጂ ኣይተስግሊ፣ ኣይበዝሓክን፣ ተበራቢረ፣ ማማ፣ ኣብዚሐዮ ዶ ይሓይሽ፣ ሓመድ ዓደይ፣ ዓርከይ፣ ናትና ኢኺ፣ መሰል የለን፣ ወሲነን ካልእን ዝብላ ጥዑማትን ተሰማዕትን ደርፍታት ሰሪሑ እዩ። ሳንድሮ ብዘይካ ክራር ብልምዲ ጥራይ ዝሃርመን መሳርሒታት ሙዚቃ ኪቦርድን ጊታርን እውን ይጻወት ነይሩ እዩ። ሳንድሮ ካብ ኣብ ብዝሒ ኣብ ዓይነት፣ ካብ ኣብ ዓይነት ኣብ ትሕዝቶ ዝግደስ ስነ ጥበባዊ ስለ ዝኾነ፣ ከምቶም ንግሆ ንግሆ ደርፊ ሒዞም ዝቕልቀሉ ስነ ጥበባውያን ኣይኮነን። ግዜ ሂቡ ነይሩ ነይሩ ቀስ ኢሉ እዩ ዝሰርሕ። ብዘይካዚ ኣብታ ናይ ስድርኡ መጸገኒ መዝሓሊ ነገራት እውን ስለ ዝድግፍ፣ ቀልጢፉ ናብ ሜዳ ክመጽእ ካብ ዘይገብሮ ረቋሒ እዩ። ሳንድሮ ካብቲ ቋንቋ ኣዲኡ ዝኾነ ትግርኛ ወጻኢ ብኻልእ ቋንቋታት ሃገርና እውን ደሪፉ እዩ። ብቋንቋ ትግረ ሓዳሽ ደርፊ ክሰርሕ እንከሎ፣ ብቋንቋ ሳሆ ኸኣ ኣብ ምስራሕ ከም ዝርከብ እዩ ሳንድሮ ዝገልጽ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።